ከማኻ ዓይነት ወዲ ከጸልለኒ እዩ ዝደሊ። ነዊሕ ኢሉ፣ ከደራይ ሕብሪ፣ ቾኮሌት። ግርማጽዮን፣ ክፉእ እንዲኻ? ሕጂ ዶ ፈሪሐ ክመውት ኮይነ? ዶ? ካብ ልበይ እኮ እዩ ሙኔ። ማራ ኢኻ ሴክሲ እኮ። ንግርማጽዮን ዝኣክል ጉንዲ ሒዝካ እንዳኸድካሲ ሴክሲ ዝኾነ ከለር ወይ ቆርበት ሒዝካ ምኽራይ ትርጉም ኣሎ። ምስቲ ጸልማት ተመሳሲለስ የደናግረኩም ማለት ድዩ? እዋይ፣ እሞ ካብ ዘለኹም ቁሩብ ተሓሸኩም፣ ዋላ በጊዕ ገለ ዶ ክገዝኣልኩም? በጊዕ? እዋ፣ መርዓ ገለ ትኾነኩም። ሕራይ ክብለክስ ተኽእሎታት ኣሎ እንድዩ። እዚ ሓድሽ ኣሰልጣኒ እዩ እናበልኩ ናይ ማንቸስተር። ትንሃከ ብጽቡቕ እንዲ መጺና ኣብ ሻሹ። ኣብ 2 ዓመቱ ግን ብጓህን ሕሰምን ሕምስምስ ኢሉ ሽማግለ መሲሉ ወጺኡ። ብምልጻይን ብማጓን ንጅምር። እዘን ክልተ ደሓን እየን፣ ቅልል ኢለን እየን። በዚአን ክንጅምር ንኽእል ኢና። በዘን ክልተ ክንሕዘን ንኽእል ኢና። ቻማክ ዝደለየ መጺ ቻማክ ግበረለይ ተኢልካ ኸ? ኣይጀመርናን ዘለና። ቅኒ ኢልና ግን ክንጅምር ኢና ንብሎ። ዋታ ክገብር መጺ? መን እዩ? ንዓይታ? ክገብር መጺ? ትንሃክ እንታይ ክገብር መጺና ኣብዚ? ሕራይ ተረጋጋ። እዞም ኮነ ይኩን ተሰዲደ። ስሑውቲ ኢኺ። ከምዚ ቃርና ዝተሃርመት ብዕራይ ዕንክሊል ኢኺ ትብሊ እንተበልኩ፣ እዚ ሓቂ ተነገርኩኽስ ትኹሪ ዶ? ደሓር ከኣ እኮ እዞም ፋራታት ኣበይ ክትሕመኩም ጽቡቅ ጌርና ኣጽኒዕናኩም ኢና። ኤልሳ ስሑውቲ? ዋ ባዕላ ኢኻ ትነግረካ ኸ ስሑውቲ ምዃና።